እዚ ድምፂ ሓፋሽ ኤርትራ ኣገልግሎት ትግርኛ እዩ። ድምፂ ሓፋሽ ኤርትራ ኣገልግሎት ትግርኛ ብ317 ሜትር ባንድ 945 ኪሎ ሄርትስ ማእከላይ ማዕበል ብ41 ሜትር በል ከምኡ እውን ብመስመራት FM 90፣ 93፣ 95 ሜጋሄርትስ ካብ ኣስመራ ይፍኖ። ሰዓት 8 ኣኺሉ ኣሎ። ሰላም፣ ከመይ ኣምሲኹም? ኣብ ዝተፈላለዩ ኩርናዓት ብምዃን ሬድዮታትኩም ኣቃኒኹም ምሳና ሓቢርኩም ንምምሳይ ኣብ መስመር ትርከቡ ክቡራት ተኸታተልቲ መደባት ድምፂ ሓፋሽ ኤርትራ። መስመር ንተረኛ ዜና። ላዕለዋይ ልኡኽ ኤርትራ ኣብ ሶማልያ ዝገበሮ ናይ ስራሕ ምብጻሕ ዛዚሙ። ኣብ ዞባ ደቡብ ንጥፈታት ምክልኻል ተመሓላለፍትን ዘይተመሓላለፍትን ሕማማት ዝምስገን ገስጋስ የመዝግብ ከም ዘሎ ተገምጊሙ። ኣብ ንኡስ ዞባ ኣፍዓበት ሕማም ዓሶ ንምጥፋእ ዝካየድ ጻዕሪ። ቱርኪ ኣብ ልዕሊ እታው ኣቑሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ጌራ። ሰኔጋል ብምህርቲ ሕርሻ ነብሳ ክትክእል ዝወሰደቶ ተበግሶ ዓበይቲ ዓወታት ከም ዘመዝገበት ተሓቢሩ። ሰላምታና ንዓኹም ይኹን። ኣብ ርሑቕን ቀረባን ኮይንኩም ንፈነወና ኣብ ምክትታል እትርከቡ ዝኸበርኩም ሰማዕቲ ድምፂ ሓፋሽ ኤርትራ ከመይ ተምስዩ? ነዚ ዕለት ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ዜና ዘቕርበልኩም ፊልሞን መለሴ። ናብ ዝርዝራቱ ከብለኩም። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ መንግስቲ ኤርትራ ካብ 13 ክሳብ 15 ነሓሰ ኣብ ሪፓብሊክ ሶማልያ ዝገበሮ ምብጻሕ ዛዚሙ። ልኡኽ ኤርትራ ኣብዚ ናይ ሰለስተ መዓልታት ዑደቱ ምስ ፕሬዚደንት መሓመድ ዓብዱላሂ መሓመድ፣ ቀዳማይ ሚኒስተር ሓሰን ዓሊ ኸይረን ኣፈኛ ፓርላማ ሚኒስተር ጉዳያት ወጻኢ ኣህጉራዊ ምትሕግጋዝን ኣሕመድ ዒዛ ዓውድን ካልኦት ሰበ ስልጣንን ተራኺቡ። ኣብ ምምዕባል ክልተኣዊ ዝምድና፣ ኣብ ትግባረ ኣብ ኣስመራ ዝተኸተመ ኣዋጅ ሕውነታዊ ምሕዝነታውን ኣጠቓላሊ ምትሕግጋዝን ቀዳምነት ክወሃቦም ዝግባእ ጉዳያት ከምኡውን ሓባራዊ ኣገዳስነት ዘለዎም ዞባዊ ምዕባለታት ዘተኮረ ዘተ ኣካይዱ። ልኡኽ ኤርትራ ብተወሳኺ ኣብ ገማግም ባሕሪ ከተማ መቓድሾን ካልእ ቱሪዝማውን ቁጠባውን ኣገዳስነት ዘለዎም ቦታታት ዑደት ፈጺሙ። ከንቲባ ከተማ መቓድሾ ድማ ንኽብሪ ላዕለዋይ ልኡኽ ኤርትራ ብባህላዊ ጸወታታት ዝተሰነየ እንግዶት ኣዳልዩሉ። እዚ ከምዚ ኢሉ እንከሎ፣ ፕሬዚደንት መሓመድ ዓብዱላሂ መሓመድ ንፕሬዚደንት ኢሳያስ ኣፈወርቂ ኣብ ሶማል ወግዓዊ ምብጻሕ ክፍጽም ዕድመ ኣቕሪቡ። ፕሬዚደንት ሪፓብሊክ ሶማልያ መሓመድ ዓብዱላሂ መሓመድ ካብ 28 ክሳብ 30 ሓምለ ኣብ ኤርትራ ናይ ፈለማ ወግዓዊ ምብጻሕ ከም ዝፈጸመ ይዝከር። ጨንፈር ሚኒስትሪ ጥዕና ዞባ ደቡብ ኣብ ምክልኻል ተመሓላለፍትን ዘይተመሓላለፍትን ዕማማት ኣበርቲዑ ይሰርሕ ከም ዘሎ ዛጊት ዝተሰላሰለ ነሓሰ ኣብ ከተማ መንደፈራ ኣብ ዝተኻየደ ኣኼባ ተሓቢሩ። ኣብ መኽፈቲ ናይቲ ርክብ ሓላፊ እቲ ጨንፈር ዶክተር ኣማኑኤል ምሕረተኣብ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ከምኡውን ኣብ ምስማር ኮም ዘማእኸለ ሜላ ኣቕርቦት ጥዕና ቀዳምነት ተዋሂቡ ይስራሕ ከም ዘሎ ገሊጹ። ሞት ኣደን ዕሸልን ንምውጋድ እውን ዝተፈላለዩ መደባት ክታበት ከምኡውን ምክትታል ቅድመን ድሕርን ሕርሲ ከም ዝካየድ ዝሓበረ ኣቶ ዶክተር ኣማኑኤል፣ ነፍሰ ጾራት ኣብ ትካላት ጥዕና ንኽሓርሳ ዝወሃብ ኣስተምህሮን ጎስጓሳትን፣ ምህናጽ መጸበዪ ነፍሰ ጾራት፣ ምዝርጋሕ ዘድሊ ቀረባትን ይስርሓሉ ከም ዘሎ ኣብሪሁ። ሓለፍቲ ትካላት ጥዕና ዞባን ንኡስ ዞባታትን ድማ ንዘሰላስልዎ ንጥፈታት ዝምልከት ዝርዝራዊ ሓበሬታ ድሕሪ ምሃብ፣ ጽሬት መሳርሒታት ኣምቡላንስን ፍታሕ ክናደየሉ ተላብዮም። ኣብ ሚኒስትሪ ጥዕና ዳይሬክተር ምምሕዳርን ፋይናንስን ኣቶ የማነ ተዓደል ኣብ ዝሃቦ መብርሂ፣ ሕጽረታት ትካላት ጥዕና ንምምላእ ይስራሕ ከም ዘሎ፣ ኣብዚ ዓመት እዚ ድማ ከከም ቀዳምነቱ ሽዱሽተ ኣምቡላንሳት ንዞባታት ከም ተዓደላ ሓቢሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ድማ ኣብ ጽላት ጥዕና ዝግበር ገምጋም ብልጫታት ዓቂብካ ንዘለዉ ሕጽረታት ንምምላእ ሓጋዚ ምዃኑ ብምሕባር፣ ዝረአ ሕጽረታት ንምምላእ ምምሕዳር ዞባ እጃሙ ከበርክት ድሉው ምዃኑ ኣረጋጊጹ። ኣብ ንኡስ ዞባ ኣፍዓበት ሕማም ዓሶ ንምጥፋእ ኣብ ዝካየድ ዘሎ ጻዕሪ ውህደት ህዝቢ፣ ሰብ ሞያ ጥዕናን ኣመሓደርትን ክዓዝዝ ከም ዘድሊ ተሓቢሩ። ብምኽንያት ቅነ ዓሶ ኣብ ዝተኻየደ ኣብ ፈልከት፣ ኣይጠሓልን ህካኖን ዝነጥፋ ሰብ ሞያ ጥዕና፣ ኣጋር ሓካይምን ኣባላት ምምሕዳርን ኣብ ዝተሳተፍዎ ርክብ፣ ሜዲካል ዳይሬክተር ሆስፒታል ኣፍዓበት ኣቶ ኣስራት ኣሚነ ነቲ ዕላማ ኣብ ጠንቅን ሳዕቤንን ከምኡውን ኣገባብ ምክልኻል ናይቲ ሕማም ዝጸንሐ ኣፍልጦ ክብ ብምባል ኣድማዒ ስራሕ ንምዕማም ከም ዝኾነ ገሊጹ። ንኡስ ዞባ ኣፍዓበት ዓሳው ስለ ዝኾነ ኣብቲ ጣንጡ ዝረኣየሉ ከባቢታት ኣይጠሓልን ህካኖን ድማ ልዕሊ 25,000 ናሙስያ ከም ተዓደለ ዘብርሀ ኣቶ ኣስራት ኣብ 2017 ኣስታት 5.6 ሚእታዊት ዝነበረ ተርእዮ ናይቲ ሕማም ኣብዚ ዓመት እዚ ናብ 4.6 ሚእታዊት ከም ዝወረደ ኣነጺሩ። ኣብቲ ንኡስ ዞባ ሓላፊ ምክትታል ዓሶን ጥዕናዊ ምሕደራን ኣቶ ሃብተ ነጋሽን ተኸታታሊት ኣከባብያዊ ጥዕና ወይዘሪት ኣርያም ሃብተን ብወገኖም ብዛዕባ ዓይነታት ሕማም ዓሶ ዝመሓላለፉሉ ኣገባባት ንምክልኻሉ ክውሰድ ዘለዎ ስጉምትታት መብርሂ ድሕሪ ምሃብ ማይ ዘዕቆሩ ጎዳጉድን ካልእን ክድፈን ክእለን ዓሶ ዝሓመመ ብዝተቐላጠፈ ናብ ትካላት ጥዕና ክኸይድ ከምኡውን ህዝቢ ንዝተዋህቦ ናምስያ ብግቡእ ክጥቀመሉ ተላብዮም። ተሳተፍቲ ድማ ንኣጋር ሓካይም እኹል መድሃኒት ሕማም ዓሶ ክወሃብ፣ ወፈራታት ጽሬት ቀጻልነት ክህልዎ፣ ዝምድና ኣመሓደርትን ሓካይምን ድማ ዝያዳ ክሕይል ዝብል ርእይቶታትን ለበዋታትን ኣቕሪቦም። እዚ ድምፂ ሓፋሽ ኤርትራ እዩ። ናብ ዜናታት ወጻኢ ምስ እንሰግር፣ ቱርኪ ኣብ ልዕሊ ዝተፈላለየ እታው ኣቑሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ገይራ። ብመሰረት እዚ ሎሚ 15 ነሓሰ ዝጸደቐ ስጉምቲ፣ ቱርኪ ኣብ ልዕሊ እታው ናይ መጓዓዝያ መካይን ኣሜሪካ ዝጸንሐ ታሪፍ ናብ 120 ሚእታዊት፣ ኣልኮላዊ መስተ ናብ 140፣ ትምባኾን ውጽኢቱን ድማ ናብ 60 ሚእታዊት ክብ ከም ዘበለቶ ተፈሊጡ። ብዘይካዚ ቱርኪ ኣብ እታው መከላኸሊ፣ ይቕሬታ፣ ብዘይካዚ ቱርኪ ኣብ እታው መመላኽዒ ሩዝን ከሰልን ኣሜሪካ እውን ወሰኽ ታሪፍ ከም ዝወሰነት ኣፍሊጣ ኣላ። ኣሜሪካ ኣብ እታው ሓጺንን ኣሉሚንየምን ንዝወሰደቶ ናይ 25 ከምኡውን ናይ 10 ሚእታዊት ወሰኽ ታሪፍ ንቱርኪ ብዕጽፊ ከም ዝገበረቶ ዝፍለጥ እዩ። ዝኾነኖ ፕሬዚደንት ቱርኪ ጠይብ ኤርዶጋን ሃገሩ ተመሳሳሊ መልሰ ግብሪ ከም እትውስን ከጠንቅቕ ጸኒሑ እዩ። እዚ ክልተኣዊ ንግዳዊ ስጉምትታት ኣብ መንጎአን ተፈጢሩ ዘሎ ዲፕሎማሲያዊ ዘይምቅዳው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ዝምድና ክልቲአን ሃገራት ድሕርቲ ኣብ ወርሒ ሓምለ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ እናሓርፈፈ ከም ዝመጸ ይፍለጥ። መንግስቲ ሴኔጋል ኣብ ሕርሻን ምህርቲ መግብን ዘሎ ውሽጣዊ ዓቕሚ ብምዕባይ መጠን እታውን ንምጉዳል ዝወስዶ ስጉምትታት ሓረስቶት ሃገር እቶታውነቶም ከዕብዩ ከም ዝሓገዞም ተሓቢሩ። እቲ ኣብ 2008 ዝተበገሰ መደብ 25 ቢልዮን ዶላር ምወላ ከም ዝሓተተ ዝገልጽ መንግስቲ ሴኔጋል፣ ቀንዲ ዕላምኡ ምህርቲ ጽላታት ሕርሻ፣ ምግፋፍ ዓሳ፣ ሕርሻዊ ኢንዱስትሪያዊ ዕደናን ቱሪዝምን ክብ ብምባል ቁጠባ ንምብርባር ምንባሩን ዓበይቲ ዓወታት ከም ዝተጎናጸፈን ኣረዲኡ። ይቕሬታ፣ ሓደ ካብቲ ነዛ ምዕራብ ኣፍሪቃዊት ሃገር ዘመዝገበቶ ዓወታት ቀንዲ ምህርቲ መግቢ ዜጋታት ሃገር ዝኾነ ሩዝ ንምዕባይ ዝወሰደቶ ተበግሶ ምዃኑ ዝሕብሩ ጸብጻባት፣ መንግስቲ ብዝገበሮ ደገፍ መጠን እቶታውነት ሓረስቶት ብምዕባዩ ዘቤታዊ ጠለብ ክማልኣሉ ኣብ ዝኽእል ደረጃ ከም ዝበጽሐ ኣነጺሩ። መንግስቲ ሴኔጋል ኣብቲ ትሑት መጠን ዝናብ ዘለዎ ከባቢታት ሃገር ዝሃነጾ መኸዘኒ ማያት ዘዋደዶ ትሕተ ቅርጺ መስኖን ኣብ ምዕባይ ምህርቲ ሕርሻ ዓቢ ኣስተዋጽኦ ከም ዝነበሮ ድማ ይሕበር። ብመሰረት ጸብጻባት ኣብ 2008 ኣስታት 400,000 ቶን ዝነበረ ሕርሻዊ እቶት ሩዝ ሴኔጋል ኣብ 2017 ናብ 1 ሚልዮን ቶን ክብ ከም ዝበለ ተፈሊጡ። በዚ ውጽኢት ዝተተባብዐ መንግስቲ ሴኔጋል ክሳብ 2020 ነታ ሃገር ብቐንዲ ምህርቲ ሕርሻ ነብሳ ክትክእል ኣበርቲዑ ይሰርሕ ከም ዘሎ እዩ ዝግለጽ። ልዕሊ 60 ሚእታዊት ካብ ጠቕላላ ህዝቢ ሴኔጋል ንምዛሙ ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ኣብ ሶማልያ ዝገበሮ ናይ ስራሕ ምብጻሕ ዛዚሙ። ኣብ ዞባ ደቡብ ንጥፈታት ምክልኻል ተመሓላለፍትን ዘይተመሓላለፍትን ሕማማት ዝምስገን ገስጋስ የመዝግብ ከም ዘሎ ተገምጊሙ። ኣብ ንኡስ ዞባ ኣፍዓበት ሕማም ዓሶ ንምጥፋእ ዝካየድ ጻዕሪ ብዝለዓለ ውህደት ክቕጽል ከም ዘድሊ ተሓቢሩ። ቱርኪ ኣብ ልዕሊ እታው ኣቕሑ ኣሜሪካ ናይ መልሰ ግብሪ ወሰኽ ቀረጽ ገይራ። ሴኔጋል ብምህርቲ ሕርሻ ነብሳ ክትክእል ዝወሰደቶ ተበግሶ ዓበይቲ ዓወታት ከም ዘመዝገበት ተሓቢሩ። ዜና ኣብዚ ይፍጸም።